ንሕፍረት ምስዓር። እዚ ንስሪ ቲዩብ እዩ። ሰላም ንዓኹም ይኹን ክቡራት ተኸታተልትና። ሎሚ እውን ንሕፍረት ምስዓር ዝብል ኣርእስቲ ሒዝና መጺና ኣለና። ኣዳላዊ ጽሑፍ ሴም ኢሳቕ፣ ንባብ ኣስመሮም በርሀ። ምስ ሓደስቲ ሰባት ክትራኸብ ትጽገም ዲኻ? ንነብስኻ ዕድመታት ክትነጽግ ትረኽባ ዲኻ? ኣዚኻ ትሓፍር ዲኻ? ሕፍረት ማለት ስለ ገዛእ ርእስኻ ብኣሉታ እናሓሰብካ ብዙሕ ግዜ ከተሕልፍ ከለኻ፣ ንነብስኻ ክትፈርድ ብናይ ካልኦት ሰባት መዐቀንን ርእይቶን ክትምርኮስ ከለኻ እዩ። ኣብ ዝተፈላለዩ ኩነታት ከመይ ክትዋሳእን ክትመላለስን ከም ዘለካ ክትፈልጥ ብቐጻሊ ትጽዕር ኣለኻ። ንሕፍረት ከመይ ጌርካ ከም እትስዕሮን ኣብ ህይወት ዝያዳ ርእሰ ተኣማንነት ከም እትረክብን ንምፍላጥ ነዞም ዝስዕቡ ሜላታት ክትጥቀም ትኽእል ኢኻ። ቁጽሪ 1፣ ንነብስኻ ከም ዘላቶ ተቐበላ። ኩሉ ግዜ ኣብ ሓሳብ ሰባት ክትሰማማዕ ትፍትን እንተኾንካ፣ ንነብስኻ ካብ ምድኻም ሓሊፍካ ካልእ ትፈጥሮ ፋይዳ የብልካን። ኩሉ ሰብ ክፈትወካ ከም ዘይክእልን ንኹሉ ሰብ ከተሐጉስ ዘይከኣል ምዃኑን ክትርዳእ ኣለካ። እዚ ድማ ጸገም ዘለዎ ኣይኮነን፣ ንቡር ነገር እዩ። ኩሉ ሰብ ውሕስነት ዘይስምዖን ጎደሎ ዝብል ስምዒት ክመጾን ዝኽእል ግዜያት ኣሎ። ኣብ በይንኻ ጥራሕ ኣይኮነን። ንገዛእ ርእስኻን ንባህርያትካን እንተተቐቢልካዮ፣ ነገራት ኣዝዩ ቀሊል ክኾነልካ እዩ። ቁጽሪ 2፣ ነብስኻ ምፍላጥ። ንሕፍረትን ማሕበራዊ ጭንቀትን ክትሰግሮ እንተደሊኻ፣ ሰባት ከም ዘይጥምቱኻ ክትርዳእ ኣለካ። መብዛሕትኦም ንነብሶም ኣብ ምጥማት ኣዝዮም ትሑዛት እዮም። ኣብ ከባቢ ሰባት ክትህሉ ከለኻ፣ ኣብ ውሽጢ ገዛእ ርእስኻ ምርዳእን ምድላይን ተጸመድ። ንሓሳባትካ ተዓዘብ፣ ሕፍረትካ ብምእማን ጥራሕ ጭንቀትካ ከተጉድል ትኽእል ኢኻ። እዚ ድማ ብግድኡ ንኽትዛነ ክሕግዘካ እዩ። ነብስኻ ምስ ፈለጥካ፣ ናብ መገዲ ምምሕያሽ ትጓዓዝ ምህላውካ ክበርሃልካ እዩ። ቁጽሪ 3፣ ሓይልታትካ ሓቒፍካ ርእሰ ምትእምማን ንምርካብ ዘሐጉሰካን ንፉዕ ምዃንካ እትፈልጦን ነገር ድለ። ነዚ ነገር እዚ ዝኾነ ይኹን ኣብ ትግባረ ምትኳር ንሕፍረትካ ክትስዕሮ ክሕግዘካ ይኽእል እዩ። እዚ ፍሉይ ሓይልኻ ኣብ ልዕሊ ካልኦት ሰባት ብኸመይ ብልጫ ከም ዝህበካ ሕሰብ። ገለ ፍሉይ ባህሪ ከም ዘለካ ምፍላጥካ ርእሰ ተኣማንነትካ ክዓቢ እዩ። ንነብስኻ ብምሉእ ልብኻ ክትቅበላ ክሕግዘካ እዩ። ቁጽሪ 4፣ ንነብስኻ ተኸናኸን። ንነብስኻ ምሕብሓብ ፍጹም ርእሰ ተኣማንነትካ ከዕቢ ይኽእል እዩ። ወላ ንኣሽቱ ነገራት ጥራሕ ከም ኣካላትካ ምሕጻብ፣ ኣስናንካ ምጽራይን ጽፍርኻ ምቑራጽን ኣብ ልዕሊ ገዛእ ርእስኻ ዝስምዓካ ስምዒት ዓቢ ለውጢ ከምጽእ ይኽእል። ኣብ ርእሲ ጽቡቕ ጽሬት፣ ጽቡቕ ኣከዳድና ምስ ትውስኽ፣ ብዛዕባ ነብስኻ ክሳብ ክንደይ ዝሓሸ ስምዒት ከም ዝስምዓካ ክትግረም ኢኻ። በዚ ዝወሰኸ ርእሰ ተኣማንነት ድሕሪ ደጊም ምስ ሓደስቲ ሰባት ክትራኸብን ዕላል ክትጅምርን ኣይክትፈርሕን ኢኻ። ቁጽሪ 5፣ ምዝራብ ተለማመድ። እዚኣ ኣገዳሲት እያ። ምስ ሰባት ምዝርራብ እንተዘይጀሚርካ፣ ካብ ምሕፋርን ምድንጋርን ኣይከተቋርጽን ኢኻ። ቁሩብ ዝያዳ ተዛራቢ ክትከውንን ምስ ኣዕሩኽትኻ፣ ቤተሰብካ፣ ዋላ ምስ ፍጹም ዘይትፈልጦም ሰባትን ብግልጺ ምዝርራብ ተለማመድ። ኣብ መዘናግዒ ቦታታት፣ ኣብያተ መግቢ ወይ ኣብ ዘለኻዮ ቦታ ምስ ሰባት ተዘራረብ። ንኻልኦት ቀሪብካ ዕላል ጀምር። እዚ ድማ ምስ ሓደስቲ ሰባት ክትራኸብ ዕድል ክህበካ እዩ። ምስ ካልኦት ንምዝርራብ ዘለካ ፍርሒ ድማ ክትብድህ ኢኻ። ቁጽሪ 6፣ ኣብ ካልኦት ምትኳር ጀምር። ሓፋራት ሰባት መብዛሕትኡ ግዜ ክዛረብሉ ዝኽእሉ ዘደንቑ ኣርእስታት ክመጹ ከም ዘለዎም ይስምዖም፣ ግን ከምኡ ኣይኮነን። ዝያዳ ኣብ ካልኦት ከተተኩር ፈትን። እዚ ድማ ንኣእምሮኻ ካብቲ ሕፍረትካ ንኽርሕቕ ክሕግዘካ እዩ። ሰባት ኩሉ ግዜ ምስ ካልኦት ተገዳስነት ዘለዎም ዝመስሉ ሰባት ምዝርራብ ይፈትዉ እዮም። ስለዚ ብዙሕ ሕቶታት ብምሕታት ብሓቂ ተገዳስነት ከም ዘለካ ርኢ። ቅድሚ ምፍላጥካ ኣብ ዕላል ኣዚኻ ክትዓሙቕ ኢኻ እሞ ምስ ግዜ ሕፍረትካ ምሉእ ብምሉእ ክትርስዖ ኢኻ። ቁጽሪ 7፣ ኣዕሚቕካ ኣስተንፍስ። ኣብ ከባቢ ሓደስቲ ሰባት ክትህሉ ከለኻ ጭንቀትን ምርባሽን ይስምዓካ እሞ ቀልጢፉ ይዓብሰካ። ኣብ ዝቕጽል ግዜ ምኽንያት ብምግባር ናብ ሽንቲ ቤት ወይ ጽምው ዝበለ ኩርናዕ ኣቕንዕ እሞ ኣዒንትኻ ዓሚትካ ኣስተንፍስ። ኣብ ምስትንፋስካ ተኩር። ግዜ ሂብካ ኣየር ኣእቱን ኣውጽእን። እንተተኻኢሉ ንገለ ደቓይቕ ከምዚ ግበር። እዚ ልምምድ እዚ ንኽትዛነ ክሕግዘካ እዩ። ቁጽሪ 8፣ ጭንቀት ኣብ ዝህልወሉ እዋን ጭዋዳታትካ ኣዛንዮም። ምዝናይ ጭዋዳታት ካልእ ንጭንቀት ዝፈጥር ኩነታት ንምግጣም ብሉጽ መገዲ እዩ። ነዚ ክትገብሮ ትኽእል ኣብ ሓደ ፍሉይ ክፋል ኣካላትካ ብምትኳር፣ ድሕሪኡ ነቶም ጭዋዳታት ንገለ ደቓይቕ ብምትንኻፍ ፍትሕ ኣብሎም። ካብ ኣጻብዕቲ እግርኻ ጀሚርካ ቀስ ብቐስ ንላዕሊ ገጽካ ደይብ። ማዕረ ማዕሪኡ ድማ ዓሚቕ ምስትንፋስ እውን ክትለማመድ ትኽእል ኢኻ። ቁጽሪ 9፣ ብዝተኻእለካ መጠን ርክብ ዓይኒ ምግባር። ዓይኒ ዓይኒ ምትእስሳር ምግባር ሓደ ካብቲ ክትገብሮ እትኽእል ዝበለጸ ምትእምማን ዝፈጥር ንጥፈታት እዩ። ቀጥታዊ ርክብ ዓይኒ ዝያዳ ስምዒታውን ትርጉም ዘለዎን ምትእስሳር ንምፍጣር ይሕግዝ። ምስ ጉጅለ ክትህሉ ከለኻ፣ እቲ ብውሕዱ ዝረአ ሰብ እቲ ዝወሓደ ዝዛረብ ምዃኑ ኣስተብሂልካ ትፈልጥ ዲኻ? ብዝያዳ ዓይኒ ዓይኒ ብዝተራኸብካ መጠን ዝያዳ ተገዳስነት ዘለካ ትመስል። ነቲ ካልእ ሰብ ኣብቲ ዕላል ተገዳስነት ከም ዘለካ ከም ዝፈልጥ ይገብሮ። እዚ ድማ ዝያዳ ምቹእነት ከም ዝስምዖም ይገብሮም። ንዓኻ እውን ሩፍታ ይፈጥረልካ። ቁጽሪ 10፣ ኣብቲ ህሞት ኣተኩር። ኣብ ህሉው ህሞት ከተተኩር ከለኻ ኣቓልቦኻ ካብ ርእሰ ንቕሓትካ ትወስዶ። ኣብ ዝቕጽል እዋን ምስ ሓደ ሰብ ዕላል ኣብ እትገብረሉ እዋን ኣብቲ ዝዛረቦ ዘሎ ቃላት ኣተኩር። ኣብ ቃንኦምን ኣገላልጾምን ኣተኩር። እቲ ካልእ ሰብ ዝዛረበሉ ዘሎ ምሉእ ብምሉእ እንተተዋሒጥካ ብቐጥታ ኣተኩሮኻ ካብቲ ሕፍረት ትርሕቕ። ቁጽሪ 11፣ ኣብ ርክባት ንኻልኦት ምምሳል። ምስ ሓደ ሰብ ክትራኸብ እንተጸጊምካን ንነብስኻ ኩሉ ውጥረት እንተተሰሚዕዋን ክትመስሎ ፈትን። ንነብሲ ወከፍ ዝገብርዎ ዘለዉ ነገር ልክዕ ምድጋም ዋላ ይኹን ንኣቃውምኦምን ቃንኦምን ክትመስሎ ትኽእል ኢኻ። እዚ ድማ ብተፈጥሮኡ ነቲ ዝብሉኻ ተረዲእኻ ነቲ ዕላል ከም እተስተማቕሮ ዝገልጽ ሃዋህው ይፈጥር። ቁጽሪ 12ን መወዳእታን፣ ኣብ ክንዲ ኣይፋል እወ ምባል ጀምር። ኣይፋል ኣብ እትብለሉ እዋን መሰናኽል ትፈጥር። ኩሉ ማዕጾ ትዓጽዎ ኣለኻ። ኣይፋል ክትብል ከለኻ ምስ ሓደስቲ ሰባት ክትራኸብን ሓደስቲ ኩነታት ክትድህስስን ዕድል ትስእን ኣለኻ ማለት እዩ። ኩሉ ግዜ ንኹሉ ኣይፋል ኣብ ክንዲ ምባል ነብስኻ ዕድል ሂብካ እወ ክትብል ጀምር። እዚ ድማ ኣብ ከባቢ ሰባት ክትህሉን ምስ ካልኦት ምስ ድሌታትካ ዝመሳሰሉ ሰባት ክትራኸብን የኽእለካ። ብቐጻሊ ንነብስኻ ኣብ ከባቢ ሰባት እንተቐሚጥካያ ክትለምዶ ኢኻ። እዚ ድማ ብርግጽ ሕፍረትን ስቕታን ከተቋርጽ ክሕግዘካ እዩ። ነዞም ናይ ርእሰ ምትእምማን ምኽርታት መዓልታዊ ብምግባር ቀስ ኢልካ ንሕፍረት ክትስዕሮን ዝያዳ ርእሰ ምትእምማን ክትረክብን ትኽእል ኢኻ። ክሳብ መን ምዃንካ ብግልጺ ከተርኢ ትኽእል። ከይትፍረድ ከይፈራሕካ ጉዕዞኻ ኣሃዱ ኢልካ ጀምር ኢኻ። ክቡራት ተኸታተልትና፣ ንሎሚ ዝበልናዮ መደብ እዚ እዩ ነይሩ። ኣብ ቀጻሊ ብኻልእ ትሕዝቶ ክሳብ እንራኸብ ሰላም።